تعزبتنا كم يصنحكم علتاو زينا سبورت حزلكم قريبا زلخو ناتنيل زي ميكيلم ما يقرقطمات مغارجو قنطيطوم انجليزاوያን ጋንታታት ማንቸስተር ዩናይትድን አርሰናልን ድማ ዓወት ሰሊጥወን ማንቸስተር ዩናይትድ ናይ ቀዳማይ እግሪ ጾታ ኣብ ሜዳያ ንኣስታን ዓዲማ ካይዳቶም ኣብዛ ስልጣንታ ጋንታ ጉናር ሶልሻየር ንኸም በዓል አንገል ጎመዝ ታሄቶንግ ግሪን ውድ ዛመሰሉ ናሽተ ጻውቱ ኣስሊፉ ዘካይደ ጾታ ሓላውላት ኣስታና ሄናድ ኤሪክ ዝመጾ ዝነበራ ኳሳሱ ካብ ስራሕ ወጻኢ ብምግባር ዩናይትድ ብዘሸቶ ክትወጽእ መሲላ ቀሪባ ነራ ይኹን መርቲን ፓልማይግዚኡ ምስ ዓባይ ጋንታ ማንቸስተር ዩናይትድ ክስልፍ ዕድል ዝረኸበ ወደ 17 ዓመት ግሪንውድ ንዝረኸባ ኩዕሶ ናብ ሸቶ ብዝለወጣ ቢላ ማንቸስተር በጸቢብ ሓደ ባዶ ከተዕወት ኪላ እዚ ድማ ማንቸስተር ዩናይትድ ካብ 12 መወዳእታ ዘካይደቶ ዩሮፒያን ሊግ ግጥማት ስዕረት ከመዝገበት ክትግስግስ ኣኺልዋሎም በዝናይት መልዓወት ድማ ንምድብ 12 ብ3 ነጥቢ ትመርሖም ኣርሰናል ካብ ሜዳ ወጻኢ ምስ ኢንትራክት ፍራንክፈርት ናይ ቀዳማይ እግሪ ጾታ ስላሲላ ኣብዛ ኣርሰናል ዝናድ ጾታ ዘንጸባረቐትሉ ግጥም ድማ ቅድመን ድሕሪ ዕረፍቲ ካብ ዌሎክ ሳካ አቡሜያንግ ብዝረኸበተን ሹታት ሰለስተ ባል ተዓዊታ ኣርሰናል ካብ 13 ናይ ምድብ ዘካይደቶ ጾታት ኣብ 10 ዓወት ከተመዝግብን ከላ ኣብ ክልተ ድማ ማዕረ ሓንቲ ድማ ስዕረት ቀሚሳ በአንጻር ናይዚ ኣብ መዝገብ ጀርመናዊት ክለብ ፍራንክፈርት ድማ ኣብ ሜዳ ዘመዝግበቶ እቲ ዛዕበ ስዕረት ኮይኑ ሰፊሩ ኮራባግ ኣብ ሜዳ ቶፊ ምሕራቡ ንሰቢዓ ዲማታ እዚ ናይ ዘን ክልተ ጋንታት ግጥም ድማ ቅድመ ዕረፍቲ ተመጣጣኒ ጾታ ነይርዎ ይኹን በርሰቢያ ድሕሪ ዕረፍቲ ንዝነበራ ጸገማት ፈውሳ ብምታው ካብ ሄርናንደዝ ሙኒርን ኦሊቨር ቶረስን ብዝረኽበተን ሰለስተ ሹታት ኣብ ልዕሊ መጋጥምታ ካራባግ ምቁር ዓወታ መዝጊባ ኣብ ካልእ ኣካል ናይ ዝግጥማት ባዝል ንክራስኖዳር 5 ባዶም ዶጎረዝ ለሲኤስኬ ሞስኮ 5 በ1 ሮማን ኢስታንቡል ባሳክሴር ወልስበርገር ለቦርሻ ሞንሸንግላድባኽ 4 ባዶም ስሎቫን ብራስላቭ ንበሽክታስ 4 በ2 ዶላኒ አፖል 4 በ3 ወልስበርግ ንአሌክሳንድሪያ 3 በ1 ፒኤስቪ ስፖርቲንግ ሲፒ ጋንተን ሴንት ኢቲየን 3 በ2 ፖርቶ ኒያንግ ቦይስ ኮሎጅን ላዚዮ 2 በ1 ዳና ቡኬቭን ማልሞ ጌታፈ ምስ ትራንስቦንስፐር ኮፈንሃገን ንሎጋኖ ላስከን ሮስፖንግ ስፖርቲንግ ብራጋን ወልቨርሃምፕተን ወንደረርስ 1 ባዶ ክረትዕን ክብላ ፓርቲዛን ምስ አይዝ 2 በ2 ሬደዝ ምስ ሰልቲክ ኤስፓኒል ምስ ፍራንክፎርት ድማ 1 በ1 ተፈላለን ግጥማት ኩዕሶ እግሪ ፕሪሚየር ሊግ ዓዲ እንግሊዝ ሎም ዓርቢ ምሸት በሓንቲ ጾታ ክቕጽል እዩ ሳውዛምፕተን ኣብ ስታዲየም ሴንት ሜሪ ንቦርንማውዝ ክትዕድም እያ ኣብዚ ግጥም ማላዊ ናይ ክንፍ ተጻዋትያ ሞሳዱ ጀኔፖ ኣብ ንመለጋገብ እግሩ ብዘጋጥሙ መጉዳእቲ ከም ዝስለፍ ብኣጎ ተፈሊጡሎም ይኹን እምበር ተኸላኸልታ ጋንታ ኬቪን ዳንሶን እቲ ኣብርኩ ብዝነበሩ ማህረንቲ ካብ ጾታ ርሒቑ ጸንሐ ናታን ሬድሞንድ ክስለፉ ጸገም ከም ዘይብሎም ሓኪም ናይታ ጋንታ ገሊጹ ብምህላው እታ ጋንታ ዝነበራ ስክፍታ ብመጠኑ ተቐንጢጡሎም ኣሰልጣኒ ቦርንማውዝ ኤድ ሃው ብዘይካቶም ተጻዋታይ ከም ዘይብላ ነጺሩ ታሰልጣን ወሲኹ ጋንቱ ኣብ ጽቡቕ ኩነታት ከም ዘላ ብምብራህ ነቲ ምስ ሳውዛምፕተን ነጥቢ ብምምቃር ክጓዓዙ ጽንሑ ግጥማት ዓወት ምዝጋብ ደው ከብልዎ ድማ ትምኒቱ ገሊጹ ሳውዛምፕተን ኣብ ሜዳ ምስ ቦርንማውዝ ዘካየደቶ 3 ግጥማት 3 ግዜ ክትዕወትን ከላ ኣብ 4 ድማ ነጥቢ ተማቂላ ሓንቲ ድማ ስዕረት ኮኒፍዋ ኣብዚ ክሳብ ሕጂ ተኻይዱ ዘሎ 5 ግጥማት ፕሪሚየር ሊግ ዓዲ እንግሊዝ ናይ ዓመት ስፖርት 2019-20 ቦርንማውዝን ሳውዛምፕተን ነፍሲ ወከፈን 7 ነጥቢ ኣዋህለን ብጸብለልታ ሽቶ ድማ ተፈላለን ኣብ ምብልታ ሸዓን 10 ተርታ ይርከባ ሊቨርፑል ድማ መርሒት ናይ ዝግጥማት ዘላያ ኩብራ ተዓዝብትና ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙሎም